እዞም ኩሎም ኣርቲስት ኣብ ሞያኣ ኣብቲ ወርክሾፕ እውን ዝተሳተፍኩም ነርኩም እንተ ደኣ ኮይንኩም እንታይ ርእይቶ ወይ ሕቶ ተቕርቡላ? ንዓኻትኩም እዩ እቲ ዕድል። ብመጀመርያ ኣብዚ ኣኼባ እዚ ምስ ማርታ ብምቕራበይ ብጣዕሚ እዩ ደስ ዝብለኒ። ማርታ ከምቲ ዝበለቶ ኣብ ስቱድዮ ዓራግ እንዳሰኣልና ከለና ንነፍሲ ወከፍና እንዳዞረት ትርእየና። ማርታ ኣሸጋሪት ቆልዓ ኣይነበረትን። መፅያ ሕብሪ ኣሎ፣ ብራሽ ኣሎ፣ ገለ ኣሎ። ቆልዓ ክመፀካ ጥቓኻስ የሰክፈካ እዩ። ማርታ ኣሸጋሪት ስለ ዘይነበረት ግን ዋላ ሓንቲ ተፀግመና ኣይነበረትን። ዋላ እንዳዕለልካያ እንዳተዛረብካያ ኣብቲ እንዳተዘዋወረት ክትርኢ ፀገም ኣይነበራ። ስለዚ ማእከልና እያ ዓብያ። ኣዲኣ ሓቂፋታ እንዳሰኣለት ትዝከረኒ። ሓቂፋታ ትስእል ነይራ። ዋላ ሓንቲ ተፀግም ሰብ ኣይነበረትን። ብድሕሪኡ በብእዋኑ እናማዕበለት ክትከይድ ከላ ኣብዚ ምሳና ስለ ዝነበረት ንከታተላ ነርና። ምርኢት ጌራ ነይራ እያ ቅድሚ ቻይና ምኻዳ። ኣይጠቐስክያ ንሳ። ብጣዕሚ ፅቡቕ ምርኢት ጌራ ነይራ። ሓደ ካብቲ ዝዝክሮ ናይ ማርታ፣ ኣብቲ ናይ ማርታ ምርኢት ብጣዕሚ ሕብሪ ዝበዝሖ ካንቫስ ዓብዪ፣ ፊገራቲቭ ዘይኮነ ኮምፖዚሽን ናይ ሕብርታት ጌራ ነይራ። ሕጂ ዘይርስዓታ ናይ ሕብርታት ካንቫስ ዓባያ ከባቢ ሜትሮን ገለን ብሜትሮን 70 ሜትሮን 20 ኣቢላ ትኸውን እያ እንተዘይዓብያ። ፍሬም ከዓ ጌራትላ። እቲ ፍሬም ካብቲ ፓርት ናይቲ ዲዛይን ጌራ እያ ጌራቶ። እዚ ሕጂ ናታ ክሪኤቲቪቲ እዩ፣ ናታ ፈጠራ እዩ። ስለዚ ኣብቲ ምርኢት ዝከረኒ ገለ ነይሮም ናይ ዜና ኣባላት ከመይ እዩ ኢሎም ሓቱኻ እዮም ኣብኡ ስለ ዝተሳተፍኩ። ማርታ ጀሚራ ከም ዘላ ንሳ ፍልይቲ ኣርቲስት ምዃና ጀሚራ ከም ዘላ ሽዑ እየ ርእየ ኣነ። እንደገና ኣብ ቻይና ትምህርቲ ወሲኻትሉ ምስ መፀት ፍሉጥ ናይ ርእሳ ዝኸኣለት ኢንተርናሽናል ኣርቲስት ከም ትኸውን ኣሪኣትና ነይራ እያ። ብዙሕ ዘይጠቐሰቶ ኣሎ። ከምኡ እውን ኣብ ቻይና እውን ትገብር ምዃና ዝረኣኽዎ ስእልታት ኣሎ። ስለዚ ማርታ ካብቶም ኣለዉ ዝበሃሉ ሰኣልቲ ኣብዚ እዋን እዚ ፍሉጣት ኢንተርናሽናል ሰኣልቲ እያ ኮይና ዘላ። በዚ ኣጋጣሚ ከዓ ሓጎሰይ ይገልጽ። የቐኒለይ። Thank you. ሕራይ ኤልሳ የቐኒልና። ሕጂ ካብቲ ዕላላ ብዘይካቲ ዝገለጽክያ ንስኻትኩም ሞ ጽቡቕ ጌርኩም ትፈልጥዋ። ሆስቴስ ነይራ፣ ሕጂ ከዓ መሊሳ ታቱ ወሲኻ። ብዛዕባኡ ኸ እንታይ ትብሊ? እወ፣ ኩሉ ግዜ ኣርት እንታይ እዩ? ብመሰረቱ ናይ ኣርት ዝምባለ እንድሕር ኣለካ ናይ ምርኣይ ዓቕምኻ ኢኻ ተዕቢ። ብመሰረቱ እቲ ኣርት እሱ እዩ። ናይ ምርኣይ ዓቕምኻ፣ ናይ ምዕዛብ ዓቕምኻ ኢኻ ተዕቢ። ነገራት ክትሪኦም ከለኻ ከምቲ ካልእ ሰብ ዝሪኦም ኣይኮነን። ብኸመይ ተሰሪሑ እዚ ነገር እዚ ቀልጢፉ እዩ ንዓኻ እቲ ስእሊ ኣብ ሓንጎልካ። ስለምንታይ እቲ ኩሉ ግዜ ክትስእል ከለኻን ክትዕዘብ ከለኻን ኢድካ፣ ሓንጎልካ፣ ዓይንኻ ብሓባር እዩ ዝሰርሕ። ስለዚ ዝያዳ እናቐጸልካ ምስ ከድካ ዝያዳ ጥምረት ትፈጥር ማለት እዩ። ስለዚ ዝኾነ ናይ ኣርት ነገራት ክትሰርሕ ከም ትኽእል ንዓይ ኣይገርመንን እዩ። ገና እውን ብሕጂ ካልእ ሓድሽ ነገር ወሲኻ ክንሪኣ ንኽእል ኢና። ክፉት እዩ እቲ ዕድል ኣብ ዝረኸበትሉ ብሃብ ዝበላ እዋን ሓድሽ ነገራት ከተርእየና ትኽእል ኮይኑ እዩ ዝስምዓኒ። ስለዚ ምጽባይ ጥራሕ እዩ ንዓይ። ካልኦት ከ? ኣነ ክምልኣላ ሕጂ ኣብዚ ዓንቶ ኣይገለጽክዎን። ሕጂ እቲ ምዟር ጥራይ ዘይኮነ ኣብ ታሽሙን ብዙሕ ስእልታት እውን ስኢለ ይብኡ። ክስእል ከለኹ ሕጂ ምስ ማርታ እውን ሓደ ዕብይ ዝበለ ኤግዚቢሽን እውን ጌርና ነርና ኢና ኣብ ቻይና። ሕጂ ኣብ ቻይና ኤግዚቢሽን ዝገበርናሉ ማለት እዩ። ንዓይ ምስ ማርታ ድሕር ኣርቲስት ድሕር ኢሎም ምስ ማርታ በቲ ዕድመ ይሪኦም እቲ ዝዓበየ ኣርቲስት ፍሉይ ኣርቲስት ገይሮም እዮም ዝገልፁኒ ነይሮም። ከምዚ ዓይነት እንትን ነይሩ እዩ። ኣብዚ እውን ሓደ ክርስዕ ዘይግብኦ ማለት እዩ። እዚ እውን ብዙሕ ቦታታት ከም ታሽሙ ምስ ብዙሓት ሰኣልቲ ከዓ ኣብኡ ዜርና ማለት እዩ። ኣምፅዮ ብልዋ ተዛዊርና ኣብ ሙዝየም ኣብ ገለመታት ብዙሕ ስእልታት ርኤ ማለት እዩ። ንርእሰይ እውን ሓደ ዓቢ ተመክሮ ካብኡ ዝቐሰምክዎ ማለት እዩ፣ ብምኽንያት ማርታ ማለት እዩ። ስለዚ እቲ ድፍረት ሲ ካባኻ እውን ወሲዳ ማለት እዩ። እስኻስ ጌሽካ ኣብ ሃገረ ቻይና ኤግዚቢሽን ከተዳሉ እሞ ከዓ ኣድናቆት ዘትረፈ ብጣዕሚ ሓያል እምበር ፅቡቅ ፅቡቅ። እሱ ጥራይ ዘይኮነስ ዋላ ናይ ጥርሙስ ስራሓት እውን ንኽሰርሓሎም ታሽሙ ገይራ ኣቦይ ኣሎ ስለ ዝበለት ኣብኡ ሰርሕ ነይረ። ይምህር ከዓ ነይረ ኣብቲ ዝኸድኩሉ። እቲ ኤግዚቢሽን ዝረኣናሉ ቦታ 798 ዝበሃል ኣብ ቤጂንግ ሓደ ካብ ናይ ቱሪስት ዴስቲኔሽን እዩ። ዓብዪ ናይ ኣርት ዲስትሪክት እዩ። ኣብኡ ኤግዚቢሽን ገይረ ክትብል ዓቢ ነገር እዩ። ኣጋጣሚ ዕድል ረኺብና ማለት እዩ ክልቴና ኤግዚቢሽን ኣብኡ ጌርና። ድሓር ኣብኡ ከሎ ሚዝየም ነይሮም። ኣብ ጥርሙዝ ናይ ዋይን ናይ ኢድ ስእልታት ደልዮም። ሕጂ ምስ ኣቦይ ኣላለዮም ኣብ ብዙሕ ጥራሙዝ ስእሊ ስኢሉ ብኢዱ። ድሓር እቲ ሚዝየም ክስታይ ገይሩ ኣብ ዘርጊሕዎ። ኣብ ምንታይ ዘተኮረ ነይሩ እቲ ስእልታት? ብዙሕ ናይ ኤርትራ ባህላዊ ስእልታት ስኢሉ ኣብ ናይ ቻይኒዝ ዋይን ጥርሙዝ ማለት እዩ። ኣነ ክስእል ከለኹ ሕጂ ኣብ እቲ ባህላዊ ስእልታት እየ ስኢለ። ልክዕ እቲ ናህና ባሕርና ኣንስቲ ክቋነና ከለዋ ኣብቲ ጥርሙዝ ከምኡታት እየ ስኢለ። ልክዕ እቲ ባህልና እድያቱን ገለመታት ገለገለ እንተሽሙ ከምኡታት እየ ስኢለ። ስለምንታይ ዝኾነ ዕምባባ ገለ ገለ ክትገብር ትኽእል ኢኻ፣ ግን እቲ ባህልና ኸዓ ክፍለጥ ኣለዎ ዝብል ታሽሙ ስለ ዝነበረ እተን ጠራሙስ ብዙሓት እየን እተን ጠራሙስ ሰሪሐሎም። ኣብኡ እውን ናብቲ ዝመፃሉ እዋን ስለ ዝነበረ ተዓዲሞም እውን ኣይከድኩን እምበር ናብቲ ዓዲ እውን ዓዲሞም ነይሮም ክሳተፍ እቲ ጠራሙስ ዝሰኣልኩሉ። ናብቲ ኤግዚቢሽን ኤር ቲኬት ክንገዝኣልካ ኢሎሞ ናብቲ ኤግዚቢሽን ክሳተፍ ካብ ቤጂንግ ወፂኻ እዩ ነይሩ እቲ ሚዝየም። ኣጋጣሚ ግን ምለስ ነይሩ ክሪኦ ይከኣለን እቲ ኤግዚቢሽን። ብኻ ተሳቲፉ። እዋ። ስለዚ ኣቦን ጓልን ሲ ኣብ ቻይና ባህልና ንምንፅብራቕ ሲ እጃም ትገብሩ ኣለኹም። ሕራይ ሓይልኹም ይፅናዕ። ካልእ ክትውስኽዎ ትደልዩ እንተሎ? ይቐኒለይ ማና። ኣጋጣሚ ናይ ማርታ ስለ ዘራኸበና ኣብዚ፣ ማርታ ሕጂ ዓባይ ኣርቲስት እያ፣ ፕሮፌሽናል ኣርቲስት እያ። ሕጂ ከም እንታይ ኣርቲስት ኮይና? ሓደ ታለንት እዩ፣ ካብ ውርሻ ካብ ወለድኻ ትረኽቦ እዩ። እቲ ካልኣይ ከዓኒ ከባቢኻ ዝጸልወካ። ማርታ ኣብ ዓራግ ዓብያ፣ ኣብ ሓወልዳ ተወሊዳ፣ ኣብ ዓራግ ዓብያ። ከምዚ ከም ህፃን ስቕ ኢላ ትስሕቕ ወይ ስቕ ኢላ ትበኪ ዓይነት ኣይነበረትን። ኣነ ዳርጋ ኣይተበለኹዋን። ሓደ ግዜ ዝከረኒ ኩኘ ትዝክሮ ኢኹም። ቆልዑ ትፈቱ ከስሕቕ ይፍትን ገለ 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 ገለ። ሕጂ እዚአን ካልኦት ክርትም ይብላ። ኣይሰሓቐትን ንሳ። ኣስሒቕካና ኢላቶ። እወ፣ ክትስሕቕ ኣይትስሕቕን እያ። ኣስሒቕካና ኢላቶ። ሕጂ እቲ ድሌቱ ፈሊጣቶ ኣላ። ንሳ ግን ኣይትስሕቕን እያ። ሕጂ ኩሉ ግዜ ከባቢኣ ትጥምት። ዓራግ ብጣዕሚ ከመይ ዝኣመሰለ ላንድስኬፕ ዘለዎ ቦታ እዩ። ናይ ኣርት ዝንባለ ተሊካ ብዙሕ ነገር ክትዕዘብ፣ ክትርኢ፣ ኢንጆይ ክትገብሮ ፍትነካ እዩ። ሕጂ ኤክስፕሎር ትገብር ነበረት ቆልዓ ኮይና ይስምዓና። ኣብ 3 ዓመታ መስመር ኣተሓሕዛ ፈሊጣታ። ሶሪ፣ ኣብ 3 ዓመታ መስመር ጽቡቅ ገይራ ሒዛታ። ቀልቀሳ ዝክራ ትኸውን። ተተሪኖ እንዳ ሓያሉ ደኣ እምበር ምዕባለ ናይቶም ኣብኡ ዝነበሩ ቆልዑት ገለ ክከታተል፣ ደይሊ ንጥፈታቶም ክከታተል ይፈትን ነይሩ። ሕጂ ብኡ ምኽንያት ይመስለኒ ኣብ ኩሉ ዓውድታት ኤክስፕሎር ክትገብር ትፍትን። በላይሓ ነይራ፣ ካብቲ ቦታና ውፅእ ኢላ ገባር ሳሕል ነይሮም ኣብኡ፣ ምግቢ ዝደልዩ ዝሓልፉ ምስኦም ትኸይድ። ከም ህፃን ኣይትፈርህን። ስቕ ኢላ ምስኦም ትኸይድ። ሕጂ እሱ መስለኒ ብዙሕ ነገር ኤክስፕሎር ክትገብር ዝገበራ፣ ማለት ሲ ከም ኩሉ ግዜ ከባቢኻ እዩ ዝጸልወካ። እቲ ከባቢኻ ኤክስፕሎር ንኽትገብር ወይ ጸሊዋ ኣሎ ወይ ናይ ኤክስፕሎሬሽን ዝምባለ ነይርዋ ማለት እዩ። ኣቦኣን ኣዲኣን ኣርት ስለ ዝኾኑ፣ እቲ ኣርት ሓደ ተውህቦ ኣሎ። እቲ ሓደ ከዓ እቲ ከባቢ ደቂ ተጋደልቲ ኮይነን እየን ዓብየን እዚኣተን። ንኹሉ ነገር ክፍትሻ፣ ክሪኣ፣ ክመራመራ ዕድል ረኺበን ነይረን። ድሓር ይበላሓ ነይራ። ኣነ ዝከረኒ ጫማ ንዓኣን ንኢብትሳምን ሓንቲ ጫማ መፅያተን፣ ሓንቲ እያ ጫማ፣ ማዕረ እየን። ሸበጥ። ሕጂ ንመን ክትከውን? ሓሓደ እየ ክንዲ ክትሕዝኦ ገለ ገለ በሃላ። ኢብትሳም ውዕይቲ እያ ክትበኪ መዓት እያ ገለ፣ እዚኣ ኣይትንቀሳቐስን እያ፣ ኣይትስሕቕ፣ ኣይትብል። እዚኣ እንታይ ኢላ ሽዑ? ቀትሪ ቀትሪ ኣነ ክሕዞ፣ ለይቲ ለይቲ እሳ ትሕዞ ኢላ። ሕጂ እቲ ቆልዓ ከላ በላሕ ምዃና ገለ ገለ ንመዘኻኸሪ ኢለ ዘምፅኦ ዘለኹ እየ። እቲ ተቐዳዲምካ እርሳስ ሒዝካ ብትብዓት ምሕንፃፅ፣ እቲ ብልሒ ካብ ግዜ ንእስነታ ዝጀመረ እዩ ንምባል እየ። ብኸምኡ ዓብያ ምስ መፃና ኣብዚ ኣብ ስነ ጥበብ ንሕና ብዙሕ ሽዑ ርክብ ኣይነበረናን። ኣብዚ ዳህላክ ትመሃር ነይራ፣ ኣብታ ናይ መጀመርያ እኳ ኣይረኣኽዋን። ኣብቲ ናይ ቤት ትምህርቲ ናይ ዓራግ ናይ ስነ ጥበብ ፋይን ኣርትስ ግን ብሓንሳብ ስለ ዝነበርና ኢዳ ቦልድ እዩ። ፃብዕታ፣ ኣተሓሕዛ ርሳሳ ኩሉ ግዜ ቦልድ እዩ። ከም መጀመርያ ይረኣየኒ ነይሩ። ብኡ ኸይዳ ኩሉ ግዜ ብዙሕ ነገር ትፍትን እያ። እዛ ከምዛ፣ እዛ ነዚ እኳ ኣብዚ ኤልሳ ገሊፃታ ነይራ፣ ሓንቲ ፍልይቲ ነገር ነበረታ ነይራ። እሳ እውን ትራንስፎርም ዝገበረትላ መድረኽ ስለ ዝነበረት ንዓኣ ከም ትፈትዋ ኣዕሊላትና ነይራ ሽዑ። እቲ ካልእ ከምዚ እሶም ዘዕለልዎ እዮም። ኣጋጣሚ ኣብ ቻይና እውን ተራኺብና ነይርና። ገለ ገለ ስርሓ ርእየዮ፣ ናይ ወልዱ እውን ርእየዮ። ዓባይ ኣርቲስት እያ ሕጂ። ዓባይ ኣርቲስት፣ ፕሮፌሽናል ኣርቲስት እያ። ሕጂ እቲ መበገሲ እቲ ካብ ናይ መጀመርያ ዝነበረ ክዕሎ ዝኽእል ዝኣክል መስለኒ። ታንክ ዩ። ኣብ መበገሲ ብጣዕሚ ጽቡቕ ዕድል ረኺባ ዓብያ። ያ። ካልኦት? እዚ ዕድል እዚ ዝሃብኩምኒ መጀመርያ ንማርታ ከመስግና ደሊ፣ ምኽንያቱ እሳ ዓዲማትኒ እየ መፅየ ዘለኹ። ማርታ ካብ ንእሽቶ ኣትሒዛ ኣብ ሓደ ማይታና ማለት ዓብያ ማለት እዩ፣ መንጎና ዓብያ። ኣነ ኣባል ናይ ስነ ጥበብ እየ ነይረ። እዚ ክብለኪ ከለኹ ኣብ ዓራግ ምስ መፁ ማለት እዩ፣ ካብ ሓወላ ናብ ላዕላይ ዓራግ፣ ካብኡ ኸዓ ናብ ታሕታይ ዓራግ መፂኦም ማለት እዩ። ሕጂ ኣነ ካብ ሰራዊት ናብ ስነ ጥበብ መፅየ ተመዲበ። ክመፅእ ከለኹ ማርታ ምስ ካልኦት ቆልዑት ዝተወልዱ ሽዑ ነይሮም። ኣብ ሓደ ኣውዕልዎም ንበሃለሉ ነርና ማለት እዩ። ተረኛ ክኸውን ከለኹ መብዛሕትኦም በኸይቲ ምስ ሓመድ ዘብሉ ገለ እዮም ነይሮም። ማርታ ብሓንቲ ቦታ ኮፍ ምስ በለት ኣይትንቀሳቐስን እያ። መፂኦም ሓመድ ክሕዙ ጸኒሖም እንድሕሪ ሒዞማ፣ ክልተ ሒዞም፣ ክልተ ኢዶም ሒዛ ትውጭጭ። ማርታ ጸይቖማ ኣለዉ ኢልካ ኢኻ ትጎያ። ሕጂ ርስሓት ኣይትፈቱን እያ። ኣብዚኣ ኮፍ በሊ እንተ ኢልካያ ኣይትንቀሳቐስን እያ ካብኡ። ሰብ መፂኡ ሰላም ክብላ እንተደልዩ ክንዲ ሓንጎፋ ኢላ ከምዚኣ ትቕበል ትርእዮ ቅድም። ከም ስርዓት ነቲ ሰብሲ ከመይ እዩ ገለ ደሓር እንዳፈርሐት እያ ትህቦ ኢዱ፣ ኢዳ። ክንዲ ከምዚ ትብልሲ ትብል ከምዚ ተሳለመኒ ትብል ዘላ እያ ትመስል ነይራ። ሕጂ ማርታ ብጣዕሚ በላሕ እያ። ማርታ ንዒ ኢልኪ እንድሕሪ ካብቶም ዘውዕላ እንድሕሪ ብፍላይ ሰናይት ደበሳይ ዋይ ኣነ ክውዕል ከለኹ ክዳና ሒዛ እያ ደድሕሬና ትኸይድ። ክዳና ሒዛ ትዘውር። ኣብ ስቱድዮ እንድሕሪ ኮፍ ኣቢሎማ ኸዓ ኣብ ኩሪ ኩርኣ ኮፍ ኢላ ነቲ ዝስእል ዘሎ ከምዚ ምስኡ ትስእል ዘላ እያ ትመስለካ። ትመጽእ ሱቕ ኢላ ትርእዮም። ኣብቲ ሕብሪ ክኸይድ ከሎ እቲ ኢዶም ናብቲ ሕብሪ ትጥምት። ናብቲ ካንቫስ ክኸዱ ከለዉ ናብታ ካንቫስ ከመይ ይገብሩ ምስኦም እያ ትጥምት። ከምዚ ዓቢ ሰብ ንዓ ኮፍ በል ረኣየኒ ዝበልካዮ ከምኡ እያ ነይራ ማርታ። ክዳን መዓልታዊ ኣይትቕይርን እያ፣ ኣይተርስሓን እያ። ተሓጺባ እቲ ናይ ውሽጢ ምስ ተቐየረላ እታ ምስኣ ዝወዓለት ንሳ ክትክደና ትኽእል እያ። ትመርጽ እዚኣ ትብል፣ ወላ ኣፍካ የበለት ከላ እዚኣ። ድሓር መብዛሕትኡ ግዜ ዓበይቲ ሰባት ክመጹ ከለዉ ከምዚ ትሓፍሮም ዘላ ኮይኑ እዩ ዝስምዓካ። ካብ እግሪ ክሳብ ላዕሊ ከምዚ እንዳበለት እያ ትርኢ። ድሓር ጥምት ተቢሎማ ኸዓ ድንን ኮፍ ኣብ ኮፍ ዝበልክያ ፈጺምኪ ኣይትተስኢ ዝበልክያ እያ ትመስል። ካብ መጀመርያኣ በላሕ እያ ነይራ። እሾኽ ብበላሓ ትፍጠር ዝብልዋ ናይ ብሓቂ ኣብኡ እየ ርእየያ ኣነ። ስለዚ ሲ ማርታ ከምዚ ዝገልጽዋ ዘለዉ ፍልይቲ ሰብ እያ ነይራ። ስለዚ ክስእሉ፣ ሕብሪ ክቐብኡ ገለ እንዳረኣየት ስለ ዝዓበየት ካብ ሽዑ ተሰቂርዋ። ብመጀመርታ ማርታ ዓባይ ኮይና ፕሮፌሽናል ኣርቲስት ኮይና ኣብ ከምዚ ዕላል መኣዲ ናታ ክሳተፍ ብጣዕሚ ሓጎስ ዝስምዓኒ። ከም ኩሎም ኣብዚ ዘለና ብንእሽቶኣ ኣብ ዓራግ ኮላ እየ ዝፈልጣ ንማርታ። ኣብቲ ስቱድዮ ስነ ጥበብ ማርታ፣ ኢብትሳም፣ ሕመረት ዝበሃላ ቆልዑ ነይረናና። ሕጂ ካብዘን ኩለን መስተውዓሊትን በላሕን ዝነበረት ማርታ እያ። ምሳና እየን ዝውዕላ፣ ግን ማርታ እያ ነዚ ኩሉ ሰጊራ ማዕረ ኣቦታታን ኣያታታን ኮይና ጸብለል ኢላ እውን ንኹሉ ኣብዚ ፕሮፌሽናል ኣርቲስት ኮይና ካብ ብንእሽቶኣ በላሕን መስተውዓሊትን ምዃና ዋላ ስእሊ ክትጅምር ከላ ኣብቲ ሕንጻጻታ ደፋር ሕንጻጽ እዩ ሕንጻጻታ ንሳ ትገብሮ። ከምዚ ኮይና እንዳኸደት ማዕሬና እውን ኣብዚ ናይ 97 ኣብ ናይ ቻይና ዝተዋህበ ኮርስ ሃቡና ምሳና ተማሂራ እያ። ካብኡ እንዳማዕበለት ከይዳ ኣጋጣሚ ከዓ ቻይና ረኺበያ ነይረ። ቻይና ኣብ ዝኸድኩሉ እዋን ቻይና ዳርጋ ንቤጂንሲ ኣዋሊዳታ እያ እታ ዓዲ። እቶም ደቂ ዓዲ ከይተረፉስ ቁጽሪ 4 ናበያ ትኸይድ ኣበያ ደው ትብል ይብልዋ ትሕብሮም ሰብ እያ። ዝኾነ ጋሻ ካብ ኤርትራ መጺኡ ከዓ ማርታ ዘይዛወረቶን ማርታ ዘይረኣያቶን ዓዲ የለን። ኣብቲ ዩኒቨርሲቲ ዝተምሃረትሉ እውን ወሲዳትኒ ኣብኡ ርእየ። ላይቭ ክስእሉ ከለዉ ኣብኡ ዘሎ ስክላፕቸር ካብኡንሲ ብዙሕ ተማሂረ። በቲ ማርታ ክሳይ ዘርኣየትኒሲ ሓደ ክሳይ ከሕድር ክኢለ። ከም ሰኣላይሲ ብዙሕ ርእየ። በጀካ እቲ ናይ ስእሊ ሞያኣ እውን ኣብቲ ሆስተስ ምእታዋ ሓደ እቲ ምርኣይ ምእማን ድዩ ንሰኣላይ እውን ብዙሕ ቦታ ምርኣይ ዝያዳ ኣብ ምርኣይ ዘስተብህለሉ ጉዳያት ኣብ ካንቫሱ ድዩ ኣብ ወረቐቱ ከስፍሮ ዝያዳ እናተበላሓተ ዝያዳ እቲ ስነ ጥበብ ኣብ ዓውዲ ስነ ጥበብ ዝያዳ ከም ዘድምዕን ይረኣየካ እዩ። ምኽንያቱ ምርኣይ ምእማን ስለ ዝኾነ እዩ። ስለዚ ማርታ ከምዚ ኢላ ፕሮፌሽናል ኣርቲስት ኮይና ከምዚ ከተዕለና ኮላ ንድሕሪት ተመሊስካ እቲ ንእስነታ ክትሪኦ ከለኻ ብጣዕሚ ዓቢ ጦብላሕታ ገድፈልካ። የቐንየልና ኣርቲስት ሃይለ በርሀ። ናብ ማርታ ናብ ቻይና ዝኸደ ብፍላይ ኣርቲስት ማርታ እያ ትቕበሎ። ብትምህርቲ ነዊሕ ዝገበረ ሕጂ ምሳና የለን፣ ወዲ ዛግር ሰዊኡ እዩ። ኣብኡ ነዊሕ ገይሩ እዩ ምስኣ። እዞም ካብ ዝኸድና ኸዓ ዳርጋ ማርታ ተቐቢላቶ ከም ኣርቲስት ኸዓ ምዝዋርን ካልእን ጥራይ ዘይኮነ ናይ ኣርት ማቴሪያልስ ግዛእ ኢላትካ ባዕላ ከፊላ ናይ ኣርት ኣቑሑት ሂባ ተፋነወካ። ስለዚ በዚ ኣጋጣሚ ብሽም ኩሎም ዋላ ከመስግና እፈቱ። ሕራይ፣ መጀመርያ ቀኒየለይ ነዚ ዕድል ብምርካበይ። ኣነ ናይ ማርታ ኣቐዲሞም ብዙሕ ክገልጽዎ ጸኒሖም፣ ካብ ፋሚሊ ስድራ ቤት ናይ ኣርት ከም ተወለደት ገለ መብዛሕትኡ ናይ ቅድሚ ናጽነት ማለት እዩ። ኣነ ኸዓ ምስክርነት ናይ ድሕሪ ናጽነት ዝረኣኽዎ ክምስክር ወይ ከዓ ክዛረብ። መጀመርያ ማርታ ኣብ ጠባያ እያ ፍልይቲ ካብ ዝኾነ ሰብ። ክትጋጮ ዓው ኢላ ክትዛረብ ክትቋያቕ ርእየ ኣይፈልጥን እየ። ፍሽኽታን ኩሉ ግዜ ምድንጋጽን ምትሕግጋዝን እዚኤን ኣብ ማርታ ዝዕዘቦ ነገር ማለት እዩ። ካልእ ኣብቲ ስነ ጥበብ እውን ብሓንሳብ ኣብዚ ናይ ቻይና ኮርስ ብሓንሳብ ኢና ነርና። ጅምር ከላ ትሒዘ ማለት እዩ። ኣቦኣን ኣዲኣን ሰኣልቲ ዋላ ይኹን እምበር ጽግዕተኛኦም ኣይኮነትን። ካብ መጀመርያ ናጽነት ነይሩ ኣብቲ ኣርት። ንሱ ድማ እንታይ እዩ፣ ሓደ ሓደ ግዜ ኣብ ኣርት ሲ ሕግታት እንዲኻ ትመሃር፣ ሕንጻጻት ከምዚ በዚ ትኺድ በዚ ንዖም እያ ትጥሕሶም ነይራ። ሕጂ ጥሒሳቶም ካብቲ ኣርት ትወፅኣላ ማለት ዘይኮነስ ስጋዕ ክንድኡ ናጽነት ናይ ኣርት ኣለዋ። ድላያ ትሓናጽጽ፣ ድላያ ድፍረት ኣብ ሕብርታት ተምፅኦ ፈጠራታት በይና ዓይነት እዩ። ሕጂ ካብ መጀመሪኡ ሲ እቲ መንገዳ ጽቡቕ እዩ ነይሩ። ዓባይ ኣርቲስት ከም ትኸውን ንረኣየካ እዩ። ኣጋጣሚ ከዓ ኣብቲ ጉዕዞኣ ጽቡቕ ዕድል ረኺባ ነቲ ዕድል ከዓ ብዝግባእ ተጠቒማትሉ ኣንኮራ ዝለዓለ ደረጃ ክትበጽሕ እየ ዝጽበ ዘለኹ። ኮንግራ እንኳዕ ኣብዚ ብቅዓኪ ከዓ ክብላ ደሊ። ቀኒየለይ። ኣነ ከማን ንማርታ በስመሮም እየ ዝፈልጣ መጀመርያ። ብድሕሪኡ ከዓ ኣብ ኣርት ስኩል ብሓንሳብ ኢና ነርና፣ ኣስመራ ኣርት ስኩል። ድሕሪኡ ግን ንቻይና ከይዳ ትምህርቲ ምስ ወሲዳ ንዕረፍቲ መፅያ ኣጋጣሚ ኣብ መገዲ ተራኺብና። ዋ ወዲእኺ ዲኺ ደኣ መፂኺ ኢለያስ፣ ኖ ዕረፍቲ እየ መፅየ ዘለኹ፣ ስድራ ክርኢ ክምለስ እየ ኢላትኒ። ኣበይ ኣለኻ ኢላትኒ። ኣጋጣሚ ኣብ ሃማማት እየ ዞባ ማእከል ተምሃሮ ሒዘ ስለ ዝነበርኩ ይምህር ኣለኹ ኢለያ። ዋ ንሕና እውን ወርክሾፕ ክንህብ ደሊና ኣለና እሞኒ ኣብኡስ ወርክሾፕ ክህብ ሓሲበ ኣለኹ ነቶም ተምሃሮ ከዓ ምስ በለትኒ ፅቡቕ ኢለያ። ኣብተን ዝነበራ ዕረፍቲ እንድዒ ናይ 2 ወርሒ ናይ 3 ወርሒ እየን ትዝክርየን እንተኾንኪ መፅያ ንዕረፍቲ ንገዛኣ ምስ ስድራኣ ከይበለሲ ተምሃሮ ኣብቶም ዝምህሮ ዝነበሩ ናይ ሃማማት ተምሃሮ ወርክሾፕ ሂባ። ሽዑ እቶም ተምሃሮ ብጣዕሚ እዮም ተመሲጦም በቲ ዝሃበቶም ሕብሪ በዓላ ኣምፂኣ፣ መሳርሒ በዓላ ኣምፂኣ ኣብ ሃማማት ተወሳኺ ዕረፍቲ ናይ ዝመፀሉ ገዲፋስ ኣብኡ ተሰሪሓ ምሳና እሞ እዚኣ ይዝክራ እያ ኣነ ክብላ እየ። ኦኬ። ኣብዛ ናይ ኣብርሃም ዝበላ በይና ኣይኮነትን መፅያ፣ መሓዛኣ ሒዛ እያ ንማሕበር መንእሰያት መፅያ። ክትመፅእ ከላ እሳ ናይ ስእሊ እንታሽሙ ነይራ፣ እታ መሓዛኣ ከዓ ናይ ቋንቋ ትምህርቲ ትምህር ነይራ፣ እንግሊሽ፣ ትሬሲ ትበሃል። እዚ ምስ ገበረት ግን ነቶም ኣብኡ ዝነበሩ ተምሃሮ ብዙሓት እዮም ነይሮም። ድሕሪ ገለ ኣዋርሕ ብመርከብ ዝመፀ ኣቑሑት ሰይዳትሎም እያ። እዚ ኣይተዘከረን። ብዙሕ ኣቑሑት ሰይዳትሎም እያ። ንማሕበር መንእሰይ ከዓ ተረኪቡ እቲ ኣቑሑት። ኣብ ዝኾነ ግን ኣብ ማስ ሜድያ ኣይወፀን። ሕብሪ፣ ኣልቡም፣ ስጋብ ቦርሳ፣ ገለ መለ ከምኡታት መፅዩ። ንነፍሲ ወከፍ ሰኣላይ ሓደ ዓይነት ኣቑሑት ከዓ ተዓዲሉ ኣብ ማሕበር መንእሰይ። እዚ ክዘክሮ። ኣይተሓበረን፣ እዚስ ክቐርብ ይኽእል ነይሩ። ድሕሪ እዛ ናይ ሎሚ ኢንተርቪው መፂኡ ነይሩ ተዝኾን እሞ ኣብ መደብ ሳይዳ ምቐረበ። ቀደም እዩ ነይሩ። ናይ መወዳእታ። ኦኬ። ምስ ማርታ ኣብ ዓራግ ኣይኮናን ንፋለጥ። ኣብ 91 ምስ መፀት ብሓንሳብ ጎረባብቲ ስለ ዝነበርና ኢና ንፋለጥ ማለት እዩ። ማርታ ከምዚ ክገልፅዋ ፀንሑ ማለት እዩ። ከምዛ ዘላታ እያ ነይራ። ዋላ ንእሽተይ ከላስ ውርዝይቲ፣ ፅፍፍቲ ገለ እያ ነይራ ማለት እዩ። ብኸምኡ እየ ዝፈልጣ። ብዛዕባ ናይ ኣርት ከዓ ካብ ስድራኻ ወሪስካዮ፣ ናይ ስድራኻ ወሲድካ ገለኒ ዝበሃል፣ ኦፍ ኮርስ ከምኡ እዩ ወሲዳ ኣላ። ልዕሊ ዝኾነ ግን ድሌት ማለት እዩ። ብጣዕሚ ድሌት ዘለዋ። ኣብ 96 ኮርስ ናይ ክረምቲ ገለ ብሓንሳብ ንወስድ ነርና። ኣብ ኤክስፖ እውን ቻይናውያን መፂኦም ገለ ሂቦምና ፈተና እዩ ናብቲ መሕለፊ መፈተኒ ናይ ነዚ ሕጂ ዝተምሃርዎ ናይ ቻይና ኣብ ዝነበረ ማለት እዩ። ደን ሓሊፍና፣ ማርታ ዘላቶ ሓሊፍና። ሽዑ እንታይ ተባሂሉ ወረ እዩ ዝኸውን፣ ንዓና ግን ዓንቂፁና። ትምህርቲ ኣቋሪፅካ ዓመት 2 ዓመት ሰጥ ኢልካ ምምሃር እዩ ምስ ተባሃለ፣ ኦ ንሕናስ ትምህርትና ክንገብር ኢልና፣ ኣነ ሓደ ክልተ ሰባት ነርና ክሳይ ኮይንና። ማርታ ግን እቲ ድሌት ዋላ ትምህርቲ ገደፍ፣ ትምህርቲ ገዲፋ ናብታ ናይ ኣርት ኣድህቦ ገይራ ማለት እዩ። ካብኡ ጀሚራ ክሳብ እዛ ሕጂ ዘላታ እቲ ድሌት እዩ ሕጂ ዝረኣየኒ። እቲ ተውህቦ ናይ ኣቦኣን ኣዲኣን ጥራሕ ደይኮነስ ናታ ድሌት ሲ ልክዕ ኣብ ደማ ኣትዩ ከም ዘሎ እቲ ኣርት እዩ ዝርዳእካ እሞ ኣርያትና ከዓ እንኳዕ ሓጎሰኪ ማለት እዩ። ሕራይ ክትዛረቡ ትደልዩ ዶ? ሕራይ ብዛዕባኦም እንታይ ትብልና? ንውድእ ስለ ዘለና። ሕራይ፣ ከምዚኣ መቤ ዝበላ መዕፀዊት ትኸውን ማለት እዩ። ሕጂ ምስ ተመለስኩ ብዙሓት ምሳይ ድመሃሩ ዝነበሩ፣ ኖ፣ ገለገለ ምሳይ ድመሃሩ ዝነበሩ ሰባት ገለገለ ይረክብ። ከመይ ኣሎ ስእሊ ትቕፅልዎ ደለኹም ኢለ ሓቶም። እሶም ከዓ እምባ፣ ንሕናስ ከም ናትኪ ዕድል ኣይረኸብናን፣ ወላ ማተርያልስ ከማን የብልናን ኣብዚ። ሕጂ ክንቅፅሎ ኣይከኣልናን ይብሉኒ። ንዖም መሊሰሎም እየ ሽዑኡ። ግን ምናልባት ከምቲ ናቶም ኣተሓሳስባ ዘለዎም ድሕር ደኣኒ ሕጂ ይርእይዎ ኣለዉ ነዚ መደብ፣ ሓንቲ ምኽሪ ንዕኦም። እዋ፣ ሕጂ ስነ ጥበብ ኣብ ውሽጥኻ እዩ ዘሎ፣ ካብ ውሽጥኻ እዩ ዝወፅእ። ማተርያል ስለ ዘይብልካ ወይ መምህር ስለ ዘይብልካ ክትዕገት የብልካን። ሕጂ ወላ እቶም ናይ ቀደም ስጋብ ሕጂ ስእልታቶም ኣብ ዓበይቲ ሚዝየም ተቐሚጡ ዘሎ ክንደይ ኣማኢት ዓመታት ዝገበረ ኣርቲስት ከማን ከምዚ ናይ ሕጂ ዘመናዊ ሕብርታት ኣይነበሮምን ሽዑ። ካብ ቆፅሊ መፅሊ እንዳቐጥቀጡ ዝገበርዎ ሕብርታት እዮም ተጠቒሞም ነቲ ስራሕ ስኢሎሞ። ክሳብ ሕጂ ስእልታቶም ከዓኒ ብኽብሪ ይቕመጥ ይዝከር ኣሎ። ሕጂ ንዖም ሲ ብሰንኪ መሳርሒ ጠጠው ኣይትበሉ፣ ብሰንኪ መምህር ዘይብልኩም ጠጠው ኣይትበሉ። ድሕር ደኣኒ እቲ ድሌት ኣብ ውሽጥኹም ኣሎ፣ ዋላ ኣብ ሑፃ ከማነይ ክትሕንፅፅ ትኽእል ኢኻ። ዓባይ ምኽሪ ናይ ብሓቂ ፅቡቅ፣ ፅቡቅ። እስከ ክተርእዩና ዶ? ፅቡቅ። እወ፣ ከይረኣኽዮ እዚ ሕጂ ሓድሽ እዚኦም ስነ ጥበባውያን እዮም፣ እዚኦም ሰኣልቲ እዮም። እወ። ተመክሮ ኣለዎም፣ ሕብርታት እውን ይፈልጥዎ እዮም። ግን ወላ እቲ ሕብሪ ዘይፈልጦ ስኢሉ ዘይፈልጥ ሰብ እውን ከምዚ ዓይነት ስራሕ ክገብር ይኽእል እዩ። ቀሊል እዩ ማለት እዩ። ቆፅሊ ኣብኡ ተጠቂዑ ንዐአን ሕብሪ ብጣዕሚ ፅቡቅ። ምሃብ ብጣዕሚ ፅቡቅ፣ ፅቡቅ። የቐንየልና። ኣብ መወዳእታ መደብ ሳይዳ ናይ ብሓቂ ፅቡቅ፣ በርትዒ። ኣብ ዝመፅእ ግዜ ከዓ መደብ ሳይዳ ኣብ ጎንኺ ኣላ ከነቕርበኪ ኢና። ፍልይ ዝበለ ሒዝኪ ክትመፅና ተስፋ ንገብር። ኣብኡ እንታይ እሞ ክንብለኪ ኢና? ኩሉ ብዛዕባ ባህርያትኪ ክግለፅ ፀኒሑ እዩ። እቲ ምትሕግጋዝ እትገብርዮ፣ ኣርት ንምዕባይ እትገብርዮ ብጣዕሚ ዘሐጉስ እዩ። ክትቅፅልዮ ጥራሕ ኢና ተስፋ ንገብር። ዕዱማት ብጣዕሚ ነመስግነኩም። ክትብዎ ዝፀናሕኩም ሓሳባት እውን ተገምጢሉ ሞራል ክህባ እዩ ኢለ ይሓስብ። የቐንየልና፣ የቐንየልና። የቐንየልና፣ የቐንየልና።